ዮሴ ሳልቫዶር ኣልቫራንጋ ኣብ ሰላማዊ ውቅያኖስ ብዘይ ማይን መግብን ኣብ ልዕሊ ሓንቲ ንእሽቶ ጃልባ ንልዕሊ 400 መዓልታት ብምንስፋፍ ዝኾነ ሰብ ክሰብሮ ዘይክእል ክብረ ወሰን ዓለም ዘመዝገበ ገፋፊ ዓሳ እዩ። ሰላማዊ ውቅያኖስ ኣብ ዓለም እቲ ዝሰፍሐ ውቅያኖስ ኮይኑ፣ ኣብዚ ውቅያኖስ መኣዝኑ ዝሰሓተ ፍጡር ደሊኻ ክትረኽቦ ፈጺምካ ዘይሕሰብ እዩ። ግና ኣልቫራንጋ ካብቲ ኣብዛ ውቅያኖስ ደሃይ ዘጥፍኣላ መዓልቲ ድሕሪ ዓመትን ክልተ ወርሕን ተረኺቡ። ንሎሚ እምበኣር ምእማኑ ዘጸግም ንዓለም ዘገረመ ሓቀኛ ዛንታ ኣልቫራንጋ ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። እዋኑ 17 ሕዳር 2012 እዩ ዝነበረ። ኣብ ገማግም ባሕሪ ሜክሲኮ እትርከብ ኮስታ ኣዙል እትበሃል ንእሽተይ ቁሸት ኣብ ትሕቲ ሓንቲ ካምፓኒ ከም ገፋፊ ዓሳ ኮይኑ እንዳሰርሐ ዝቕመጥ ዮሴ ሳልቫዶር ኣልቫራንጋ ዝበሃል ምኩር ገፋፊ ዓሳ ነበረ። ኣብታ መዓልቲ እቲኣ ኣልቫራንጋ ምስ ወዲ 22 ዓመት ኤዝጋል ካርዶባ በታ 7 ሜትሮ ዝቑመታ ጃልብኡ ገይሮም ዓሳታት ንኽገፉ ወሰነ። ዋላ እኳ ሽዑ መዓልቲ ኣብቲ ውቅያኖስ ማዕበል ክለዓል ከም ዝኽእል ምልክታት የርኢ እንተነበረ፣ ግና ኣልቫራንጋ ኣብ ሓደ መዓልቲ ዓሳታት ብምግፋፍ ዘእትውዎ ኣታዊታት ንሰሙን ስለ ዘካይዶም ስቕ ኢሎም ንኽብገሱ ወሰነ። እዛ 7 ሜትሮ ዝቑመታ ጃልባ ንዝሓዝዎም ዓሳታት መቐመጢ ዝኾኖም ንእስ ዝበለ ፍሪጅን ሞተርን ዝርከባ ንእሽቶ ጃልባ እያ ዝነበረት። መደቦም ናብቲ ካብቲ ዝቕመጡሉ ቦታ 120 ኪሎ ሜትር ርሒቑ ዝርከብ ኣዝዩ ሰፊሕ ዝኾነ ሰላማዊ ውቅያኖስ ብምኻድ ን30 ሰዓት ዝኣክል ዓሳታት ድሕሪ ምግፋፍ፣ ዓሳታት እንተረኺቦም ጽቡቕ፣ እንተዘይረኺቦም ከኣ ናብ ቦትኦም ንኽምለሱ እዩ ዝነበረ። ስለዚ ከኣ እዮም ን30 ሰዓት ዝኣክል ዘካይዶም ማይን መግብን ጥራይ ዝተማልኡ። ግና ሓደ ሓደ ግዜ ነገራት ኩሉ ግዜ ከም ዝመደብካዮም ኣይከዱን እዮም። ኣብዚ መወዳእታ ዘይብሉ ሰላማዊ ውቅያኖስ ኣስታት 120 ኪሎ ሜትር ኣቢሎም ምስ ተጓዕዙ፣ ዓሳታት ንምግፋፍ መግፈፊ ዓሳኦም ናብ ውቅያኖስ ደርበይዎ። ኣብ ከምዚ ህሞት እንከለዉ፣ ሃንደበት ብርቱዕ ማዕበል ናብኣቶም ገጹ ክመጽእ ተዓዘቡ። ቅልጡፍ ውሳነ ክውስኑ ስለ ዝነበሮም፣ ኣልቫራንጋ ነቲ መግፈፊ ዓሳኦም ብኻራ ቆሪጹ ናብ ባሕሪ ብምድርባይ፣ ናብ ቦትኦም ንምምላስ ኣንፈቶም ብምቕያር፣ ነታ ጃልባ ብዘለዎም ፍጥነት እናዘወሩ ንቕድሚኦም መረሹ። ኣብ ቦትኦም ንኽበጽሑ ኣስታት 20 ኪሎ ሜትር ኣቢሉ ምስ ተረፎም ግና፣ ሞተር እታ ጃልባ ነዳዲ ስለ ዝውድእ ደቀሰ። እታ ጃልባ ኸኣ ኣብ ዘላቶ ደው በለት። ኣልቫራንጋ በዚ ከይተዳህለ፣ መልእኽቲ እተመሓላልፍ ሬድዮ ርክብ ስለ ዝነበረቶ፣ ናብ ሓላፊ እታ ዝሰርሑላ ካምፓኒ ዊሊ ዘለውዎ ኣንፈት መልእኽቲ ሰደደሉ። ዊሊ ኸኣ ክሃድኡ ጥራይ ከም ዘለዎም ብምንጋር፣ ረዳት ክመጽኦም ከም ዝኾኑ ሓበሮም። ኣልቫራንጋን ኮርዶባን ብዘረባ ዊሊ ተጸናኒዖም ዝቕመጥዎ ገዛውቲ ብማዕዶ እናተዓዘቡ፣ ብተስፋ ሬድዮ ርክብ ከፊቶም ረዳት ንኽመጽኦም ምጽባይ ጀመሩ። ግና ድሕሪ ነዊሕ ምጽባይ፣ ሬድዮ ርክብ እውን ባትሪ ወዲኣ ደቀሰት። ኣብታ ምሸት እቲኣ ኸኣ ማዕበል እንዳጸፍዐ ናብ ውሽጢ እቲ ውቅያኖስ የእተዎም። ዝቕመጡሉ ገማግም ባሕሪ እውን ካብ ቅድሚ ዓይኖም እናተሰወረ ኸደ። ዊሊ ንኣልቫራንጋን ኮርዶባን ንምድላይ ኣብ ሰላማዊ ውቅያኖስ ዋላ እኳ ጃላቡኡ እንተዋፈረ፣ ግና ክረኽብዎም ኣይከኣሉን። መዓልታት እንዳሓለፉ ኣብ ዝኸዱሉ፣ ጃልባ በዓል ኣልቫራንጋ ማዕበል ሰላማዊ ውቅያኖስ እንዳጸፍዐ ናብ ዝወሰዳ ኣንፈት ተንሳፍፍ ነበረት። ከምዚ እንዳበሉ ኣብ መበል ሓምሻይ መዓልቶም ከኣ እቲ ማዕበል ሃደአ። ግና ኣልቫራንጋን ኮርዶባን ኣብ መበል ሓምሻይ መዓልቶም ኣስታት 450 ኪሎ ሜትር ካብ መበገሲ ቦትኦም ብምርሓቕ፣ እንትርፎ ማይ ኣማዕዲኻ ዋላ ሓደ ክትሪእሉ ኣብ ዘይትኽእል ሸነኽ እቲ ውቅያኖስ በጺሖም ነበሩ። ንኸባቢኡ ዝተዓዘበ ካርዶባ፣ ብህይወት ንድሕን ኣይመስለንን በለ። ኣልቫራንጋ፣ ከምኡ ኢልካ ኣይትሕሰብ፣ ረዳት መጺኦም ከድሕኑና እዮም በሎ። ግና መዓልታት እንዳወሰኹ ኣብ ዝኸዱሉ፣ ዝተማልእዎ መግቢ ስለ ዝተወደአ፣ ብማይ ጽምእን ጥሜትን ክሳቐዩ ጀመሩ። ከምኡ ኢሎም እናቐጸሉ እንከለዉ፣ ሃንደበት ዝናብ ዘነበም። ነቲ ኣብ ሰላማዊ ውቅያኖስ ከንሳፍፍ ዝረኸብዎ መስተይ ማይ ቀርማዕማዓት ብምእካብ ከኣ፣ ካብቲ ዝዘንብ ዝነበረ ዝናብ 18 ሊትሮ ዝኸውን ጽሩይ ዝስተ ማይ መልእዎ። እዚ ማይ ንሰሙን ዝኣክል ከጽንሖም ይኽእል እኳ እንተነበረ፣ ግና ጥሜት ምኽኣሉ ሰኣኑ። ኣብ መበል 11 መዓልቶም፣ ኣልቫራንጋ ጃልባኦም ምስ ገለ ነገር ትጋጮ ከም ዘላ ድምጺ ሰምዐ። ኢዱ ናብቲ ውቅያኖስ ብምስዳድ፣ እዚ ምስ ጃልባኦም ዝጋጮ ዘሎ ነገር ኣቦ ጎብያ ከም ዝኾነ ከኣ ኣረጋገጸ። ነዚ ኣቦ ጎብያ ናብ ጃልባኦም ብምስሓብ ከኣ ክምገብዎ ጀመሩ። ካብዛ መዓልቲ እዚኣ ጀሚሮም፣ ካብቲ ውቅያኖስ ዓሳን ኣቦ ጎብያን ብእዳዎም እንዳሃደኑ ምምጋብ ከኣ ናተይ ኢሎም ተተሓሓዝዎ። ንጥሜቶም እውን ብመጠኑ ክቆጻጸርዎ ጀመሩ። ግና መዓልታት ናብ ኣዋርሕ እናተቐየሩ ኣብ ዝኸዱሉ፣ ካርዶባ ዓጀውጀው ክብል ጀመረ። ኣራንሺ ንኽምገብ እውን ተመነየ። ነዚ ዝተዓዘበ ኣልቫራንጋ፣ ኣራንሺ ንኸምጽኣሉ ኣብ ገምገም እቲ ውቅያኖስ ናብ እትርከብ ሓንቲ ዱካን ከም ዝኸደ፣ እቲ ዱካን ተዓጽዩ ከም ዝጸንሖን ድሕሪ ሓደ ሰዓት ምስ ተኸፍተ፣ ከይዱ ከምጽኣሉ ከም ዝኾነን የዕልሎ ነበረ። ካርዶባ ነዚ ድሕሪ ምስማዕ ተስፋ ብምስናቕ ይድቅስ ነበረ። ንግሆ ምስ ተንስአ ኸኣ፣ ኣልቫራንጋ ነቶም ኣብ ግዜ ለይቲ ብኢዱ ዝሓዞም ዓሳታት ምስ ካርዶባ ብማዕረ ብምምቓል ይምግብዎም ነበሩ። ኣልቫራንጋን ካርዶባን ዋላ ካብ ብዙሕ ዘይፋለጡ እንተነበሩ፣ ምስ ግዜ ግን ጽቡቕ ዝምድና መስረቱ። ነዚ ጽንኩር ኩነታት ኣብ ግዜ ቀትሪ ዓሳታትን ኣዕዋፍ ባሕርን እናተመገቡ፣ ኣብ ግዜ ለይቲ ኸኣ ንኸዋኽብቲ ሰማይ ብምጥማት እንዳወዘሙ፣ ሰላማዊ ውቅያኖስ ናብ ዝወሰዶም ኣንፈት ምንስፋፍ መዓልታዊ ንጥፈታት ናይ ህይወቶም ኮነ። ከምዚ ኢሎም እንዳቐጸሉ ሓደ መዓልቲ ካርዶባ ቃንዛ በርትዖ። ኣልቫራንጋ ዋላ እኳ ሽዑ ጠንቂ ቃንዛ ካርዶባ ክፈልጥ እንተዘይከኣለ፣ ጸኒሑ ከም ዝተረድኦ ግን፣ ዝተመገብኦን ኣዕዋፍ ባሕሪ ኣብ ውሽጠን ኣቐድም ኣቢለን ዝተመገብኦ መርዛም ተመን ከም ዝጸንሐን ፈለጠ። ካርዶባ ብሰንኪ እዚ ካብቲ ሃዲኖም ዝምገብዎ ዝነበሩ መግቢ ክርሕቕ ጀመረ። ጥዕንኡ ኸኣ ካብ መዓልቲ ናብ መዓልቲ እንዳንቆልቆለ ከደ። ኣብዚ ውቅያኖስ ካብ ዘንሳፍፉ ኣብ መበል ራብዓይ ወርሖም ከኣ ካርዶባ ንኣልቫራንጋ ብሞት ተፈልዮ። ኣልቫራንጋ እቲ እንኮ መተዓልቱ ዝኾነ ብጻዩ ካርዶባ ብምሟቱ ተስፋ ቆረጸ። ድሕሪ ሞቱ እውን ን6 መዓልቲ ዝኣክል ምስ ሬስኡ ይዛረብ ነበረ። ግና ድሕሪ 6 መዓልቲ ኣልቫራንጋ እውን ሕማቕ ክሓስብ ስለ ዝጀመረ፣ ንብጻዩ ግቡእ ስነ ስርዓት ቀብሪ ብምግባር ንሬሳ ካርዶባ ናብ ውቅያኖስ ደርበዮ። ኣዝዩ ኸኣ ነብዐ። ብድሕሪ እዚ ኣልቫራንጋ ኩሉ ገዲፉ ኣድህቦኡ ምሉእ ብምሉእ ህይወቱ ናብ ምድሓን ኣተኮረ። ኣብታ ጃልባ ብምሒር ኮፍ ኣካላቱ ስለ ዝደንዘዘ፣ ኣብ ከባቢኡ ሻርክ ከም ዘየለዉ፣ ኣእጋር ናይተን ዝምገበን ዝነበረ ኣዕዋፍ ናብ ውቅያኖስ ሰንድዩ ብምርግጋጽ፣ ኣካላቱ ንምንቅስቓስ ይሕምስ ነበረ። ኣብ ግዜ ለይቲ እውን እንተኾነ፣ እታ ከይረኣያ ነዊሕ ዓመታት ዝገበረ፣ ምስ ስድርኡ ትቕመጥ ዝነበረት ጓል 14 ዓመት ጓሉ ፋጥማ፣ ኣብ ሕልሙ እናተመላለሰት ብስሙ ትጽውዖ ብምንባራ ሓጎስ ተሰምዖ። ኣብ ኣእምሮኡ ኸኣ፣ ምስ ጓሉ እትርከቦም ብዙሓት ቆልዑ ኣብ ሓደ ገዛ ኮይኖም እናተጻወቱ ክስእል ጀመረ። ምስ ጓሉ ዝነበሮ ዝምድና ንኸመሓይሽ፣ ብልቢ ሓንቲ ዕድል ከኣ ተመነየ። ከምዚ ኢሉ እንዳቐጸለ እንከሎ፣ ሓደ መዓልቲ፣ ካብ ርሑቕ ሓንቲ ዓባይ መርከብ ክትሓልፍ ረኣየ። ኣልቫራንጋ፣ ድሕሪ 6 ወርሒ ንመጀመርታ ግዜ መርከብ ብምርኣዩ ኣዝዩ ተሓጎሰ። ኣብታ ዓባይ መርከብ ዝነበሩ ተሳፈርቲ እንተረኣይዎ ኸኣ፣ ብዓውታ እንዳጨደረ ኣእዳዉ ኣወዛወዘ። ግና ኣብታ መርከብ ካብ ዝነበሩ ዋላ ሓደ ዝረኣዮ ሰብ ኣይነበረን። እዛ ዓባይ መርከብ እንዳረኣያ ኸኣ ካብ ቅድሚ ዓይኑ ተሰወረት። ኣልቫራንጋ ተስፋ ቆረጸ። ግና ክድሕን እንተ ደኣ ኮይኑ፣ ብህይወት ምንባር ክቕጽል ከም ዘለዎ ስለ ዝበረሃሉ፣ ነቲ ን6 ወርሒ ዝኣክል ዝተቓለሶ ናብራ እቲ ሰላማዊ ውቅያኖስ ዳግማይ ናተይ ኢሉ ተተሓሓዞ። ከምዚ ኢሉ እንዳንሳፈፈ፣ ኣብ መበል 11 ወርሑ፣ ካብ መበገሲ ቦትኡ፣ በቲ ውቅያኖስ ተጸፊዑ ኣስታት 800 ኪሎ ሜተር ርሒቑ ነበረ። ኣልቫራንጋ፣ ድሕሪ ብዙሕ ቅልስ ዕድል ኣጸቢቑ፣ ኣብ መበል 439 መዓልቱ፣ ብዕለት 30 ጥሪ 2014፣ ኣብ ከባቢኡ ኮኮነንት ዝበሃል ፍረ ከንሳፍፍን ኣዕዋፍ ክበራን ተዓዘበ። ከባቢኡ እንተማዕደወ ኸኣ፣ ካብ ርሑቕ ሓንቲ ደሴት ረኣየ። ኣንፈቱ ናብታ ደሴት ገጹ ኸኣ ክጅልብ ጀመረ። ድሕሪ ናይ ፍርቂ መዓልቲ ምጅላብ፣ ኣብ ገምገም እታ ደሴት ምስ በጽሐ፣ ካብታ ጃልባ ዘው ኢሉ ብምውራድ እንዳሓንበሰ፣ ኣብ ንቑጽ መሬት በጽሐ። እዛ ደሴት፣ ደሴት ኢቦን ኣቱል እያ እትበሃል። ኣልቫራንጋ ኣብታ መዓልቲ እቲኣ ብኽልተ ተቐማጦ እታ ደሴት ተረኽበ። እቶም ተቐማጦ ንፖሊስ ስለ ዝሓበሩ፣ ፖላዊስ መጺኦም እውን ተረከብዎ። ብድሕሪ እዚ ኣልቫራንጋ ዛንትኡ ነቶም ፖላዊስ ኣካፈሎም። ግና ክኣምንዎ ስለ ዘይከኣሉ፣ ቁጽሪ ቴሌፎን ሊሊ፣ ሓላፊ እታ ዝሰርሓላ ካምፓኒ ሃቦም። እቶም ፖላዊስ ከኣ ንሊሊ ደወሉሉ። ሊሊ፣ ቅድሚ ዓመት ኣቢሉ ምስ ካልኣዩ ዓሳ ክገፍፍ ምስ ከደ ደሃይ ከም ዘጥፍአ ሓበሮም። ነዚ ድሕሪ ምርግጋጽ፣ ብሰላም ናብ ሃገሩ ሜክሲኮ ከም ዝምለስ ከኣ ተገብረ። ግቡእ ሕክምናዊ ክንክን እውን ተገብረሉ። ሓኻይም ድሕሪ ዝገበሩሉ ናይ ጥዕና መርመራ፣ ኣልቫራንጋ ዋሕዲ ቀያሕቲ ዋህያታት ደም ከም ዝገበረ፣ ከም ሳዕቤኑ ኸኣ ኣኔምያ ከም ዝሓመመን፣ ብተወሳኺ እውን ብሰንኪ እቲ ዝበልዖ ዝነበረ ጥረ ስጋ ክሊቱ ከም ዝረኸሰትን ብግቡእ ክድቅስ ይኽእል ከም ዘየሎን ገለጹ። ድሕሪ 11 መዓልቲ ጥዕና ኣልቫራንጋ ካብ ዝነበሮ ስለ ዝተመሓየሸ፣ ናብ መበቆል ዓዱ ኤል ሳልቫዶር ብምምላስ ምስ ወለዱን ጓሉ ፋጥማን ከኣ ተራኸበ። ኣልቫራንጋ ምስ ልዕሊ ዓመት ዝኸውን ተፈልይዎ ዝነበረ ህይወት ንኽወሃሃድ ዋላ እኳ እንተኸበዶ፣ ምስ ግዜ ግን በብቑሩብ ናብ ንቡር ጥዕንኡ ተመልሰ። ዝኸበርኩም ተኸታተልቲ፣ እዚ ንዮሴ ሳልቫዶር ኣልቫራንጋን ኤስካል ካርዶባን ዘጋጠሞም ሓቀኛ ፍጻመ እዩ። ተስፋ ይገብር እዛ ዛንታ ፈቲኹማ ክትኮኑ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ከኣ ሰላም ጽንሑ።